አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላነሰ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ሓዲርኩም ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድሃኒ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እቲ ጸንሕ እስትንፋስ ዓዲሉ ብጸጋን ብጥዕናን ስለ ዝዓቀበናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታረረት ህሊና ቅድስተ ቅዱሳን ንጽሕተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዛሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዛሃቦም ክብሪ ብዛሃቦም ጸጋ ከከም ማዕርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። ጉንበት 4 ናይ ዕለቱ ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይህሉ ዝኽሪ ናይ ጻድቕ ንዓለም እዩ ዝነብር። ካብ ኩሉ ፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። እንቋዕ ድማ ናብ ዳግማይ ትንሣኤ ኣውደ ዓመት ኣብጽሐኩም ብሰላም ኣብጽሐኩም ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንቋዕ ናብ ናይ ጻድቁ አቡነ መልከ ጸዴቅ ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። አቡነ መልከ ጸዴቅ ንኢትዮጵያዊ ጻድቅ አቡነ መልከ ጸዴቅ ብዙሕ ሰብ ኣብ ሽዋ ወይ ከዓ ሚዳ ውሽጢ ዝርከብ ኣደናቂ ገዳሞም ይፈልጦም። እዚ ገዳም ብዕድመ ጸገብ ወይ ከዓ ዛፎች በአምሓርኛ በአግራብ ዝወቀበ ካብ ምዃኑ ሓሊፉ ብናይ ጻድቅ አቡነ መልከ ጸዴቅ ቃል ኪዳን ምኽንያት ኣብቲ ጎቦ ዝቕበር ኩሉ ኣካሉ ኣይፈርስን ኣይምሽምሽን። ናይዞም ጻድቅ ኣቦና ዜና ህይወቶም ከመይ እዩ እንተበሉ አቡነ መልከ ጸዴቅ ኣብ ናይ ሽዋ ነገስታት ዘመን ነበሩ። ንጉስ ዓምደ ጽዮን ናይ ቀረባ ዘመዱ እዩ። ናይ ጻድቅ አቡነ መልከ ጸዴቅ ወለዲ ድማ ፍሬ ጽዮንን ዓመተ ማርያምን ይበሃሉ። አቡነ መልከ ጸዴቅ ገና ኣብ ህፃንነቶም ናይ ስርዓተ መንግስቲ ኣጽኒዖም እዮም። ድሕሪኡ ናብ መምህር ኣትዮም ብሉይ ኪዳንን ሓዲስ ኪዳንን ተማሂሮም ምስ ወድኡ ነዛ ዓለም ንዒቆም ካብ ኣካባቢ ቤተ መንግስቶም ጠፊኦም ናብ አቡነ ኣሮን መንክራዊ ከይዶም ምንኩስና ተቐበሉ። እዚ ነገር ኣብ ቤተ መንግስቲ ኣካባቢ ምስ ተሰምዐ ወለዱ ኣልቀሱ። አቡነ ኣሮን ከዓ ተኸሲሶም ነበሩ። እዚ ግን ብእግዚአብሔር ፍቃድ ስለ ዝነበረ ንአቡነ መልከ ጸዴቅ መልአኽ እንዳመርሐ ኣምፂኡ ሕጂ ገዳሞም ኣብ ዘሎ ሸዋ ወይ ከዓ ሚዳ ኣብ ዝበሃል ኣብጽሖም። ኣብኡ ከዓ ንእሽቶ በዓቲ ሰሪሖም ንዘመናት ብተጋድሎ ነበሩ። እታ በዓቲ ከዓ ደብረ መድሃኒት ትበሃል። እዞም ጻድቅ ካብ ጾምን ጸሎትን ብዝተረፈ ዓርቢ ናይ ጎይታና ኢየሱስ ክርስቶስ ሕማማት ብምዝካር ዝባኖም 300 ጊዜ ይገርፉ ነበሩ። ንደቂ መዛሙርቶም ከዓ ግረፉኒ ይብሉ ነበሩ። ሓደ ጊዜ ከዓ ኢዶምን እግሮምን ብዓበይቲ ሽንካራት ሸንኪሮም ደሞም ክፈስስ ተረከበ። ኣብ መጨረሽታ ከዓ አቡነ መልከ ጸዴቅ ንጎይታና ኢየሱስ ክርስቶስ ኢትዮጵያ መሓረለይ በልዎ እሞ ጎይታናን ኣምላኽናን መድሓኒናን ኢየሱስ ከዓ መለሰ። ብስምካ ንዝኣመነ ብቓል ኪዳንካ ንዝተማሕፀነ ንገዳምካ ዝተሳለመ ክምሕረልካ እየ በሎም ኢሉ ቃል ኪዳን ሃቦም። ጻድቅ አቡነ መልከ ጸዴቅ ከዓ ብዙሕ ተኣምራት ሰሪሖም በዛ መዓልቲ እዚኣ ኣዕረፉ። አቡነ ኣምሃ ኢየሱስ ከዓ ብኽብሪ ገኒዞም ኣብ ውሽጢ በዓቶም ቀበርዎም። ኣምላኽና እግዚአብሔር ካብ ናይ ጻድቅ አቡነ መልከ ጸዴቅ በረኸት ይኽፈለና
ኩሎም ብዛለማዓንቲ ዓመታውን ወርሓውን ተኸቢሮም ዝውዕሉ ድማ በረኻቶም የካፍለና ብጸሎቶም መድኃኒ ዓለም ይምሓረና አሜን። ጉንበት 4 ዝኽበር ዓመታዊ ናይ ቅዱሳን በዓላት አቡነ መልከ ጸዲቅ ካህን ኢትዮጵያዊ ጻድቅ፣ አባ ዮሐንስ ሊቀ ጳጳሳት፣ ቅዱሳን ሶሲማና ኖዳ ሰማዕታት ናይ ዓቢ ፊቅጦር ተኸተልቲ ዝነበሩ። ወርሓዊ በዓላት ድማ ቅዱስ ዮሐንስ ወልደ ነጎድጓድ ወንጌላዊ፣ ቅዱስ እንድርያስ ሐዋርያ፣ ቅድስቲ ሶፊያ ሰማዕት፣ ቅዱስ ዮሐንስ ዘሃራቅሊ ሰማዕት፣ አብርሃ ወአጽብሃ አሜን። ኣብ ማእከልኩም ዝጸበቦ እንተሎ ይጸሊ፣ ሕጉስ እንተሎ ኸኣ ይዘምር። ኣብ ማእከልኩም ዝሓመመ እንተሎ ንመራሕቲ ቤተ ክርስቲያን ይጸውዕ። ንሳቶም ከዓ ብስም ጎይታ ብዘይቲ እናቐብኡ ይጸልይሉ። እታ ብእምነት ዝተገብረት ጸሎት ድማ ነቲ ሕሙም ከተሕውዮ እያ። ጎይታ እውን ከተንስኦ እዩ። ሓጢኣት ገይሩ እንተኾይኑውን ክሕደገሉ እዩ። እምበኣርሲ ምእንቲ ክትሓውዩ ንሓድሕድኩም ሓጢኣትኩም ተናዘዙ። ምእንቲ ንሓድሕድኩም እውን ጸልዩ። ጸሎት ጻድቅ ብግብራ ብዙሕ ተስልጥ እያ እሞ አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ የዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ አሜን። በረኻቶ ምሕደረና ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓን መላእክቲ ተአረመለይ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።